ናይ ዘይቲ ኣእካል እቶም ንምህርቲ ሕርሻ ናብ ዝለዓለ ደረጃ እቶት ዘዕብዩ ኣትክልቲ እዮም። ሰፊሕ ወፍሪ ኸኣ ይጠልቡ። ግዜ፣ ማል፣ ብዓቢኡ ኸኣ ዓያዪ ጉልበት ነቲ ዝሕፈስ ምህርቲ ይጸልዎ። ሰፋሕትን ልሙዓትን መሬት ሕርሻ፣ እኹልን ብቑዕን ማይ ምስ ዝረኽቡ ኸኣ እቶታውነቶም ይዛይድ። ሰፊሕ ጎልጎል ሕርሻን ደርማስ መኽዘን ማይን ከርከበት ሓደ ካብቶም ኣብ ልምዓት ሕርሻ ዕዳጋ ዓቢ ኣስተዋጽኦ ክገብር ዝኽእል ከባቢ እዩ። ብምጡንን ድሉትን ዓቐን ዝፈለመ ናይ ቅብኢ ዘርእታት እውን ዓቢ ተስፋ ሂቡ እዩ። ኣብ ዝሓለፈ ዓመታት ዝተሓፍሰ ምህርቲ ዓጸፋ ንምስራሕን ንምስፋሕን ዝድርኽ እዩ። ብዘይካ እቲ ምህርትን እቶትን ናይ ምዕባይ መደብ፣ ኣብዚ ከባቢ እዚ ንሓያሎ ዜጋታት ዕድል ስራሕ ፈጢሩ ይርከብ። ምስ ሕርሻን ማእቶታዊ ንጥፈታትን ሌላ ዘይነበሮ ህዝቢ፣ ኣብ ወፍሪ ዝኣትወሉን ናይ ስራሕ ልምዲ ዝረኽበሉን ማእከል እውን ተቐይሩ ይርከብ። እዚ መደብ እዚ ንሕርሻ ተኽሊ ጡጥ ብሓፈሻ፣ ንዜጋታት ተፈጢሩ ዘሎ ዕድላት ስራሕ ከኣ ብፍላይ ክድህስስ እዩ። ኣመዓባብላ ሕርሻ ጡጥ ነዊሕ መዋእል ዝገበረ ታሪኽ ኣለዎ። ጥንታውያን ሰባት ካብ ናይ መሮር ናብ ዘመናዊ ሕርሻ ካብ ዘተኣታተዎም ቀዳሞት ተኽሊ ምዃኑ እውን ይፍለጥ። ምህርቲ ጡጥ ናብ ዘመናዊ ኢንዱስትሪ ዓለባ ቅድሚ ምስጋሩ እውን ቀዳሞት ሰባት ጡጥ ብምእላም ኮቦርታን ካቦትን ይሰርሕዎ ነበሩ። ምስ ምዕባለ ቴክኖሎጂን ዕብየት ቁጠባ ኢንዱስትሪን ከኣ ጡጥ ኣብ ሰፊሕ ኣገልግሎት ክውዕል ተራእዩ። ሎሚ ዓብዪ ክፋል ዕዳጋ ዓለም ተቖጻጺሩ ይርከብ። ብደረጃ ክብሪ እውን ሓደ ካብ ቀዳሞት ሓሙሽተ ክቡራት ተኽሊ ዘይቲ ምዃኑ ይግለጽ። ብደረጃ ዓለም ኣብ ቅድሚት ዝስርዑ ዓበይቲ ሰብ ርእሰ ማል፣ ደርማሳት ኩባንያታትን ኣከፋፈልትን ኣብ ልምዓት ጡጥ ተዋፊሮም ይርከቡ። ኣሜሪካ፣ ኩባ፣ ቻይናን ህንድን ኣብዚ ዓውዲ እዚ ቀዳሞት ኣውፈርቲ እዮም። ብሓርፋፍ ገምጋም፣ ካብ ጥረ ተኽሊ ጡጥ ዓመታዊ ልዕሊ 10 ቢልዮን ዶላር ዕዳጋ ከም ዝርከበሉ ይንገር። ልምዓት ሕርሻ ጡጥ ኣብ ኤርትራ እውን ናይ ገዛእ ርእሱ ድሕረ ባይታ ኣለዎ። ምስ ምትእትታው ዘመናዊ ሕርሻ፣ ሓደ ካብ ቀዳሞት ክለምዑ ዝጀመሩ ናይ ዘይቲ ኣካል እዩ። ኢጣልያውያን ኣውፈርቲ ኣብ ዝተፈላለየ ከባቢታት ዞባ ጋሽ ባርካ፣ ብፍላይ ከኣ ኣብ ተሰነይን ዓሊ ገደርን ብስፍሓት ከም ዝጀመርዎ ይፍለጥ። ውጽኢቱ ዘተባብዖም ኣውፈርቲ፣ ነቲ ብውሑድ ዓቕምን ኣብ ውሱን ቦታታትን ዝተፈጸመ ልምዓት ናብ ኣማኢት ሄክታራት ከስፍሕዎ ተተባቢዖም። ካብኡ ሓሊፎም እውን፣ ነቲ ክሳብ ሰለስተ እብረ ዝእረ ጡጥ ኣብ ቦታ ሕርሻ ንኡስ ማሽን ተኺሎም፣ መስርሕ ምድሃጽ ኣተኣታትዮም። ደረጃ ልምዓት ብምዕባይ እውን ብቐጥታ ናብ ፋብሪካ ይበጽሕን ናብ ሰደድ ይለኣኽን ከም ዝነበረ ሰነዳት ታሪኽ ከም ዘረጋግጹ፣ ኣብ ሕርሻ ዓሊ ግድር ነዊሕ ዓመታት ዝሰርሐ ዋና ኣካያዲ ስራሕ ፕሮጀክት ሕርሻ ከርከበት ኣቶ ገብረማርያም ይሕብር። ካብ 40 ስጋብ 60 ፔር ሄክተር ንረክብ ነርና። ብኡ መሰረት ንፋብሪካታት ናብ ውሽጢ ሃገር ኣብቂዕናስ ንሰደድ ንልእኽ ነርና ኢና ማለት እዩ። ሕጂ እሱን እዝን ከተነጻጽሮ ከለኻ እቲ ናይ ዓሊ ግደር ብዙሕ ዓመት ሰሪሑ እዩ። እዚ ግን ኣዝዩ ቦዲ እዩ። ዋላ ሓንቲ ካብዚ ዝጠፍአ መሬት ወይም ዝጠፍአ ሓመድ የለን። ኣብ ቦትኡ እዩ ዘሎ። ዳርጋ ማዳበርያ ማይ የድልየን ክትብል ትኽእል ኢኻ። ካብ ሕማማትም ካብ ገለም እዚ ቦታ እዚ ንጹህ እዩ። ፈንገስ የብሉን፣ ብንፋስ ድም ገለን ዝመጽእ ቫይረስ የብሉን። ባልዕም ድማ ኣብ ጡጥ ብዙሕ ነገር ኢኻ ትርኢ። ብዙሕ ባልዕ የብሉን ኣብዚ ከባቢ። ስለዚ ኣብዚ ብገፊሕ እንድሕር ተዘሪኡ ብዙሕ ምህርቲ ይርከብ ኢለ ይሓስብ ማለት እዩ። ሕጂ እዚ መበገሲ ዳ ይኹን እምበር ንመጻኢ ብዙሕ ዕቅድ እዩ ዘለዎም ኮርፖሬሽን። ኣግፊሕና ክንዘርእ፣ ንፋብሪካታት ኣብቂዕናስ ንሰደድም ክንልእኽ ድብል ዕላማ ኣለዎም። ኮሚታት ኢና ድማ ንሰርሕ ዘለና። ተኽሊ ዘይቲ ናይ ገዛእ ርእሱ ባህርያት እዩ ዝውንን። ነቲ ልምዓት ብቑዕ ዝገብር ረቋሒታት እውን ይጠልብ። ካብ ምትካል ክሳብ ምእራይ ስሩዕ ኣገባብ ይኽተል። ካብ ቆጽሊ ክሳብ ምዕንባብ ዝቀያየር ዝተፈላለየ ዕምባባታት ኣሎ። እቲ ልምዓት ልዑል ጥንቃቐ ጥዕና ይሓትት። ኣብ እዋን ምዕንባብ ብፍላይ ከኣ ኣብ ምቅያር ሕብሪ ዘሎ ግዜ ናይ ተኽሊ ጥዕናን ክንክንን ይሓትት። ግዜ ናይ እምነ ኩርናዕ ቦታ እዩ ዝሕዝ። ነፍሲ ወከፍ መዓልቲ ናታ ምዕባለታት ክትፈጥር ስለ እትኽእል ክኢላታት ሕርሻ ካብቲ ቦታ ክፍለዩ ኣይፈቅድን። በሲሉ ሽፋን መርዓት ምስ ከፈተ እውን ናብ ሓደጋ ክቃላዕ ከም ዝኽእል እዩ ዝሕብር ኣባል መበል 28 ዙርያ ሃገራዊ ኣገልግሎት ሓሰን መሓመድ ኑር። ጡጥ ኣብዚ ቦታ ከዓኒ ብጣዕሚ ውፅኢታዊ እዩ። እዚ ቦታ ከዓኒ ዳርጋ እቲ 80 ፐርሰንት ናይዚ ቦታ ብጡጥ ዝተሸፈነ እዩ። ውፅኢታዊ ከዓ እቲ ካልእ ኣዝራእቲ ሕልፍ ሕልፍ ኢልካ እንተዘይኮይኑ እቲ ዳርጋ እቲ ኣብዚ ቦታ ዝዝራእ ኩሉ ጡጥ እዩ። ጡጥ ከዓኒ ሓፍ ከምቲ ካልኦት ኣዝራእት ዘይኮነስ ደሓን እዩ የፃወር እዩ። ሰለስተ ኣርባዕተ ግዜ ኣሪኻ ፍርያት ትረኽበሉ ዘርኢ እዩ። ብኸምኡሲ ማይ እንዳኣስተኻስ ብፋሮ ድዩ ዋላ ብድሪብ እንዳተጠቀምና ክሳብ ሕጂ እቲ ዝለዓለ ውፅኢት ኣብ ከርከበት ዝርከበሉ ዘርእስ ጡጥ እዩ ማለት እዩ። ተኽሊ ጡጥ ካብ ምትካል ክሳብ ምእራይ ክንክን ጥዕና ይጠልብ። ጡጥ ኣብ ዓሚቕን ጽቡቕ ማይ ኣብ ዝረኽበሉ ሓመድን ዝበለጸ ውጽኢት ይህብ። መዓስን ክንደይን ብኸመይን ማይ ይበጽሕ ንምፍላጥ ዓብዪ ስራሕ ይሓትት። እኹል ማይ ሓደ ካብቶም ኣገደስቲ ባእታታት ልምዓት ምዃኑ ከኣ እዩ ዝገልጽ። ብዙሕ ውጽኢት ምህላዉ ምስ ተረጋገጸ ጡጥ ብገፊሑ ክንዘርእ ተገይሩ ማለት እዩ። ጡጥ ስጋብ 40 50 ሄክታር ክለምዕ ጀሚሩ። ናቱ እቶት ድማ ብመጠኑ ካብ 30 ስጋብ 40 ሄክታር፣ ካብ 30 ስጋብ 40 ፔር ሄክታር ክበና ጀሚሩ ማለት እዩ፣ ኩንታል ማለት እዩ። በዚ መሰረት ናብ ኣስመራ እንዳለኣኽና ኣብኡ እንዳተዳሃፀ ክሽየጥ ጀሚሩ ማለት እዩ። ካብኡታት እቲ ንጥፈታት እንዳገስገሰ እንዳገስገሰ ምስ መፀ ተምሃሮ ናባና ክምደቡ ጀሚሮም ማለት እዩ። ካብ ዝተፈላለየ ብዝተፈላለየ ዓውዲ ትምህርቲ ማለት እዩ፣ ፕላንት ፕሮቴክሽን፣ ኣግሮኖሚ፣ ኢኮኖሚስት፣ ኣግሮ ኢንጂነሪንግ፣ ካልኦትም ኮሚታት እንዳተመደቡ ምስ መፁ ነዚ ሕርሻ ኣግፊሕና በብደረጃኦም በብዝተምሃርዎ ትምህርት ዓውዲ ትምህርቲ ክሰርሑ ጌርና ማለት እዩ። ሕጂ ብኣ መሰረት ድማ ጽቡቕ ግስጋሰ ነካይድ ኣለና ማለት እዩ። ፕሮጀክት ሕርሻ ከርከበት ብሰብ ሞያ ሕርሻ እዩ ዝምራሕ። በብዓውዶም ዝሰርሑ ክኢላታት ከኣ ነቲ ልምዓት ይከታተሉን ይቆጻጸሩን። ዓቕሞምን ምልከቶምን ዘዕቢ ናይ ስራሕ ባይታ ንኻልኦት ዜጋታት ብግብሪ ከሰጋግሩ ይረኣዩ። ካብ 13 ዓድታት ምምሕዳር ከባቢ ኣመላይት ንኡስ ዞባ ከርከበት ልዕሊ 500 ዜጋታት ኣብቲ ቦታ ሕርሻ ይነጥፉ ኣለዉ። ካብ ድርኩኺት ቤተን ወፂአን ዘይፈልጣ ደቂ ኣንስትዮ ኣብዚ ቦታ ልምዓት ናይ ሸቕሊ ተመክሮ ደሊበን ህይወተን ይመርሓ ኣለዋ። ብህዝቢ ኢና ንሕገዝ። ኣብዚ ሓደ 500 ዝኾኑ ህዝቢ ኣለውና። ምስዚኦም ህዝቢ እንዳተዋሃድና ኢና ስራሕና እንዳቀጸልና ንርከብ ማለት እዩ። እዞም ህዝቢ እዚኦም ዳርጋ እቲ ስራሕ ኣብዚ ከርከበት ዘሎስ ብኦም እዩ ዝሽፈን ማለት እዩ። ንሕና ኣለይቲ ናይቲ ስራሕ ኢና እምበር እቲ ጉልበት ንሶም እዮም ማለት እዩ። ሕጂ ከምቲ ልክዕ ኣብቲ ባይታ ንሪኦ ዝነበርና እቲ ስራሕ ኣብዚ ዘሎ ብህዝቢ እንዳተዓመመ፣ እቲ ኣባል ኣብዚ ዘሎ ከዓኒ ነቲ ስራሕ እንዳኣለየስ ምስኦም ማዕርዮም እንዳተጓየ እዩ ዝርከብ ማለት እዩ ክሳብ ሕጂ። ከርከበት ባዕሉ ዝዓበየ እቲ ዘርኦ ጡጥ ኮይኑ፣ ጡጥ ሕጂ ሓንሳብ ምስ ዘራእካዮ ክልተ ሰለስተ ግዜ ዝዘርእ፣ ሓጋይ ምስ ክረምቲ ቀጻሊ ኣብ ከርከበት ኣየቋርጽን እዩ። ከም ተወሳኺ ከዓ ከም ፋሱልያ፣ ጣፍ መሳሊ እውን ንጥፈታት ነካይድ ኣለና ማለት እዩ። ሕብረተሰባት ኣብ ብዙሕ መዳያት፣ ብፍላይ ድማ ኣብ ማሕበረ ቁጠባዊ ህይወቶም ናይ ሓባር ለውጢ ክገብሩ ኣብ ዝብገስሉ እዋን፣ ንዝገጥሞም ፊናንስያዊ፣ ሞያዊ፣ ጉልበታውን ናይ ማሽነሪን ካልእን ሕጽረታት ንምብዳህ ወይ ንምቅላል ዝጥቀምሉ ሓባራዊ ስራሕ ወይ ውዳበ ማእቶት ኣገዳስነቱ ይዓዝዝ። ናብ ውጽኢታውን ዝበለጸ ኣማራጽን ዝቕየረሉ ኸኣ ከም ባህሊ ምስ ዝሰርጽ እዩ። እቲ ኣብ ፕሮጀክትታት ሕርሻ ብሓፈሻ፣ ኣብ ከርከበት ነቑጣ ሕርሻ ተኽሊ ጡጥ ከኣ ብፍላይ ዝቕሰም ዘሎ ተመክሮ ስራሕ ኣዝዩ ዓብን ናብ ቅድሚት ዝደፍእን ምዃኑ እዩ ዝሕብር ዋና ኣካያዲ ስራሕ ፕሮጀክት ሕርሻ ከርከበት ኣቶ ገብረማርያም ይሕብር። በዚ ጥራይ ከይተዓገተ ብዙሕ ነገር እንዳተኣታተኻ፣ ሓዳድሽ ዝራእቲ እንዳምጻኻ፣ ቫራይቲ እንዳፈላለኻ እንድሕር ዘሪእኻ፣ እቲ ሕርሻ ብኡ መጠን ይዓቢ ስለ ዘሎ፣ እቲ እቶታውነት እንዳማዕበለ ስለ ዝኸይድ፣ ቁጠባ ናይቲ ሃገርም ብኡ መጠን ክዓቢ ስለ ዝኽእል፣ እቲ መንእሰይ ናይ ግድ ተማሂሩ፣ ቴዎሬቲካል ተማሂሩ ብግብሪ ክሰርሓሉ፣ ለይትን መዓልትን ክጽዕር፣ ክሰርሕን ክህብልን ኣለዎ ማለት እዩ። ሕራይ፣ ንስኻ ሕጂ ከም 33 ዓመት ሰሪሕካ ኣለኻ እሞ፣ ነቶም ካብ ኮሌጅ ዝመጹኹም ዘለዉ፣ በበይኑ ዓውዲ ሒዞም ዝመጹ ዘለዉ ኣብ ምውርራስ እንታይ ግደ ተጻዊተ ትብል? ኦኬ፣ ካብ ዝተፈላለየ ትምህርቲ ተማሂሮም ዝመጹ ዘለዉ ክመጹና ከለዉ ሃንጎፋይ ኢልና ኢና ንቕበሎም። ምስ መጹም ድማ፣ በታ እተማሃርዋ ዓውደ ትምህርቲ፣ እዚኣ ናትካ እያ፣ እዚኣ ናትካ እያ፣ ክትሰርሓላ ኣለካ፣ ከተምህር ኣለካ፣ ክትመሃር ኣለካ፣ ዝትፈልጦ ከተፍልጥ፣ ዘይትፈልጦ ድማ ክትሓትት ኣለካ እንዳበልና ነብሎም ስለ ዝኾንና፣ ኩሎም ተማሂሮም ዝመጹ ክሰርሕሉ፣ ብግብሪ ክሰርሕሉ ክጽዕሩ ጥራይ እየ ኣነ ድላወዎም ማለት እዩ። ብልክዕ እዎ፣ ከምቲ ኩሉ ግዜ እቲ ቅድመኻ ዝጸንሓካ ሰብ ብተመክሮ ካባኻ ንላዕሊ ዕጽፊ እዩ ዘለዎ። ካብኡ ብዙሕ ነገር ኢኻ ትመሃር። ነቲ ኣብ ባይታ ንሱ ዝሓለፈ ግድን ብሓንሳብ ክሳብ ሃሊኻ፣ ኣብ ሓንቲ ቦታ ክሳብ ሃሊኻስ ዝተፈላለየ ነናትካ ክእለት ኣለካ። ነዚ ክእለት እዚ ኣበይ ኢኻ ብሓንሳብ ኮንካ ነዚ ኣበይ ኢኻ ትረክብ? ኣብዚ ፊልድ ኢኻ። ኣብዚ ፊልድ ምስ ተራኸብካ በቲ ዘለካ ናትካ ሞያ ኣብዚ ፊልድ ምስ ወረድካ ነፍሲ ወከፍ ሰብ ናቱ ክእለት ውጽኢት ኣብቲ ፊልድ ናይቲ ስራሕ እዩ ዝኸውን ማለት እዩ። ስለዚ ካብ ብሓንሳብ ክሳብ ሃለና ካብ ሓደ ብዙሕ ነገር ኢና ንመሃር ማለት እዩ። ኣብዚ ከባቢ እዚ ንጡፍ ስራሕ እዩ ዝንጸባረቕ። ብፍሉጥን ስሩዕን ሰዓታት ስራሕ ንጥፈታት ሕርሻ ይሰላሰል። ሰራሕተኛታት ዝተዋህቦም መደብ ስራሕ ይፍጽሙ። እናሓደሩ ጥበብን ክእለትን ይውንኑ። ካብ ገዛ ወጺአን ዘይፈልጣ ዝነበራ ደቂ ኣንስትዮ ሎሚ መራሕቲ ስራሕ ንምዃን በቒዐን፣ ናይ ስራሕ ልምዲ ኣማዕቢለን፣ ገዛእ ርእሰን ኣማዕቢለን ኣብ ፕሮጀክት ሕርሻ ከርከበት ዓብዪ ኣበርክቶ ይፍጽማ። ኣይኮነን ኣፍልጦ ናይ ስራሕ ካብ ገዛ ንኽወጽኣ ከማን ዕድል ኣይረኽባን እየን ነይረን። እዚ ትካል እዚ ምስ መጸ ግን ክሰርሓ ኣለወን። እዘን ኣንስቲ ክንደይ ግዜ ክጭቆና እየን፣ ክሰርሓ ኣለወን። ንሰን ማዕረ ማዕሪኦም ሰሪሐን ክረኽባ ኣለወን ተባሂሉ ከ ይውጽኣ፣ ይቆጸራ ተባሂሉ ተቋጺረን ብ50 ጀሚርና። በብቑሩብ ጠረብ እናበለ፣ ጠረብ እናበለ፣ ብጠረብ እናበለ ክሰርሕ ዝበለ እናእተና ከባቢ 100 በጺሑ። ካብ 100፣ 150፣ ካብ 150 ከኣ ናብ 200። ከምኡ እናበልካ በብ50 እናወሰኽና፣ እናወሰኽና ክሳብ 500 ኣብጺሕናዮ። ገሊኦም ሕጂ እንታይ ይገብሩ? ንምንታይ ይሰርሓ ኣለዋ ዝዓይነቱ ይብሉ። ግን እተን ኣንስቲ ጥቕሚ ናተን ስለ ዝፈለጣዎ፣ ስለ ዘረዳእዎም፣ ሕጂ ተረዳዲኦም ጽቡቕ ይነብሩ ኣለዉ። ካብቲ ዝነበርዎ ሲ፣ ጠቕላላ በዚኣ እንድሕር መጺኣ ሓደ ወዲ ተባዕታይ ሲ፣ ሰበይቲ ብዚኣ እንድሕር ጸኒሓ፣ ኣነ ክሳብ ዘይሓለፍኩ ኮፍ እያ ትብል ተጎልቢባ። እዚ ኩሉ ተሪፉ እዩ። ሕጂ ናብረአን ከመይ ገይረን ኣማእሪረን ደቀን የዕብያ፣ ከመይ ገይረን ናብረአን የመሓይሻ፣ ካብ ልውየ ተለውየን ኮፍ ዝብላ፣ ደው ኢለን ምሳና ይዛረባ፣ ላዕልን ታሕትን ይብላ፣ ኣብ ስራሕ ጽቡቕ ስራሕ ይሰርሓ ኣለዋ ማለት እዩ። ኣሕመድ ሙሳ ኣባል ሻምናይ ዙርያ እዩ። ድሕሪ ታዕሊም ኣብ ሳዋ ተመዲቡ። ቅድሚ ምጅማር ሳልሳይ ወራር ወያነ ናብ ሕርሻ ኣፊምቦል ተቐይሩ። ነዊሕ ዓመታት ኣብቲ ፕሮጀክት ሰሪሑ፣ ምስ ምህናጽን ምድልዳልን ፕሮጀክትታት ሕርሻ ኮርፖሬሽን ጥሪትን ዝራእትን ተመዲቡ ይሰርሕ ኣሎ። ኣብ 2014 ከርከበት ተመዲቡ ከም መራሕ ስራሕ ነቑጣ ተኽሊ ጡጥ ይሰርሕ ኣሎ። ከርከበት ኣብዚ ዝሓለፈ ዓመታት ካበይ ናበይ ከም ዝማዕበለት እውን ብኸምዚ ይምስክር። 2014 ኸኣ መመስረት ናይዚ ፕሮጀክት እዚ ምስ ተባሃለ ተዋፂና ካብ ኣሃዱታት ምስቶም ዝዋፅኡ ኸኣ መፅየ ማለት እዩ። ኣብዚ ቦታ እዚ ክንመፅእ ከለና ጥራሕ ጎልጎል ተሓሪሱ እዩ ነይሩ እምበር ዋላ ሓንቲ ኣይተዘርአን። ንእሽተይ ግራት ኣብቲኣ ተዘሪኣ ነይራ ንፈተና ተባሂላ ንመደበር ፈልሲ ማለት እዩ። ፋሱልያ ነይርዎ። እዚ ሽጉርቲ እውን ብድሕሪኡ ክዝራእ ተባሂሉ ግን ኣይተዘርአን። እዘን ፋሱልያ እዚአን መፂና ጡጥ እውን ሽዑ ፈቲናዮ። ንፈተና እዩ ማለት እዩ። ፈቲና ክኸውን ከም ምዃኑ ኩሉ ኣረጋጊፅና ኢና። ስለዚ ኣረጋገፅና ከዓ ናብ ምምዝራእ ጀሚርና ማለት እዩ። ስርናይ ዘሪእና። ስርናይ እውን ፅቡቕ ተዘሪኡ እቶት ተረኺብዎ ወፂኡ። ብድሕሪኡ ከዓ ሓደ ዓመት እዚኣ ምስ ኣፍረና ካልኣይ ዓመት ከዓ እዞም ህዝቢ 2014 እዩ፣ 15 መወዳእታ ናብ 16 ተሰጋግር ከዓ ህዝቢ ካብ ከበሳ ክጣየሱ ኣለዎም ተባሂሉ ኣብዚ ቦታ እዚ መፂኦም። ከምቲ ኩሉ ግዜ እቲ ቅድሚኻ ዝፀንሓካ ሰብ ብተመክሮ ካባኻ ንላዕሊ ዕፅፊ እዩ ዘለዎ። ካብኡ ብዙሕ ነገር ኢኻ ትመሃር። ነቲ ኣብ ባይታ ንሱ ዝሓለፈ ግድን ብሓንሳብ ክሳብ ሃሊኻ፣ ኣብ ሓንቲ ቦታ ክሳብ ሃሊኻስ ዝተፈላለየ ነናትካ ክእለት ኣለካ። ነዚ ክእለት እዚ ኣበይ ኢኻ ብሓንሳብ ኮንካ ነዚ ኣበይ ኢኻ ትረክብ? ኣብዚ ፊልድ ኢኻ። ኣብዚ ፊልድ ምስ ተራኸብካ በቲ ዘለካ ናትካ ሞያ ኣብዚ ፊልድ ምስ ወረድካ ነፍሲ ወከፍ ሰብ ናቱ ክእለት ውፅኢት ኣብቲ ፊልድ ናይቲ ስራሕ እዩ ዝኸውን ማለት እዩ። ስለዚ ሲ ካብ ብሓንሳብ ክሳብ ሃለና ካብ ሓደ ብዙሕ ነገር ኢና ንመሃር ማለት እዩ። እወታዊ ውፅኢት እወታዊ ጽልዋ እዩ ዝፈጥር። ንስራሕን ሰራሕተኛታትን ናብ ዝበለጸ ከእንፍቱ ዝድርኽ ሓይሊ የማዕብል። ባይታ ዝረኸበን መኣዲ ስራሕ ዝተጣጥሓሉን ሰብ ዓይነት ህይወትን መነባብሮን ክቕይር ይኽእል። ኣብዚ ቦታ ስራሕ እዚ ሓያሎ ደቂ ኣንስትዮ ብግብሪ እየን ተቐይረን። ልምዲ ስራሕ ኣጥርየን ባህሊ ስራሕ ወኒነን ይርከባ። ተጋዳሊት ፋጥና መሓመድ ኣደም ሓንቲ ካብተን ኣብ ስራሕ ተዋፊረን ዝርከባ ደቂ ኣንስትዮ እያ። ክሳብ መደብ ምጥያሽ 1994 ኣብ መሳርዕ ሓይልታት ምክልኻል ዝጸንሐት መርየም ሓዳር ጌራ ስድራኣ ክትኣሊ ጸኒሓ። ኣብዚ ቦታ ዕድል ስራሕ ምስ ረኸበት ከኣ ድርብ ስራሕ ትዓመ ምህላዋ ትሕብር። ሓደ እትለ ግብርና እትለ ከቆመ መጣና እሊ ሸቆል ሕርሻ ከቋም ባታ ኣነስ ምን ቤቱ ፈግር ሊዓላ ኣነስ ጸኒሐና ወገብረ ሕና ግስያም ወንባልዕ ወንሰታዕና በጀኒትና ሓደ ድበ ሸቆል ገብኣና ኮና ምስራሕ ሸግጥ ትላካ ምን ቤተን ኢፈግረ ምነ ከደን ለትመጢ ከእና ትመጥባ ከም ንዋይ ለትትረከብ ከዳም ባላ ዮም ዮም የትን ነሸገብ እክል ወግሩሽ እትለ ሕርሻ ንሸገ ጀኒትና ነለብስ ወንዋይና ናባልዕ ኣርዋሕትና ንባልዕ በሰበቡ እሊ ሸቆል ሰነ ሰበት ርኤና ዲቡ ወናፍዐና ስክዮም ሸጊ ኢለና ወስከተኛ ግንሽገይ ኩምኩማ። ካብ ንኡስ ዞባ ሓጋዝ ዝመጸት ወይዘሪት እንትሳር ኣሕመድ ሓንቲ ካብ ተቖጻጸርቲ ስራሕ ፕሮጀክት ሕርሻ ከርከበት ነቑጣ ጡጥ እያ። ምስ ስድራኣ መሬት ሕርሻ ተዋሂብዋ ዕፉንን ማሸላን ከተልምዕ ጀሚራ። ድሕሪ እዚ ናብዚ ቦታ ሕርሻ ስራሕ ተቖጺራ። መብዛሕትአን እተን ኣዴታት ናይ ዝወፈርኦ ውዕለት እኽልን ገንዘብን ክወሃባ እንከለዋ፣ ነቲ ዝወሃበን ዝነበረ ደሞዝ ድማ ከም ሓገዝ ይቖጽርኦ ምንባረን ብምጥቃስ፣ መንግስቲ ተጸሚሙ ልምዲ ስራሕ ከጥርያ ከም ዝደረኸንን ካብ ምጽባይ ተገላጊለን ሰሪሕና ደቅና ክነዕቢን ናብራና ክነመሓይሽን ንኽእል ኣለና ትብል። ሰልፊ ዲሶም እንትሳር ይስተዋን እንትሳር ህመድ ዕስማን ይስተዋን ሓጋዝ ትልድ እንትኾን ነራኻ ክድመት እምባ ኮይኑ ኸየ እማ ክድመት ከደም እየ ነራ እንትኾን እንተወሰነ ኸ ነራ ሕርሻ ነራ ክድመት እምባ ኮይኑ ኸየ እማ ከደም እየ ኸ ነራ እንትኾን ለኛ ኣርብዕ ሰወሰነ ክድመት ተርሲ ይኹን ነራ እንተወሰነ ኸ ኣርበላኽ ከደም ኹን ይደንብኻ መራሒት ጉጅለ ኣኹን መራሒት ጉጅለ ኣኸወሰነ ኸ ሸዓብ ስከደም ይስርግ ኹን ናድኻ ትፋሃምሶ ከደም ሲሱ ለመርግ ኹን ሻንከ ደው ከደምናን ለላዶን ኸጡጥ ከደምናን ለላዶን ብርጭቅ ከደምናን ናንኽር ፋሱልየቱን በ ከዶኻ ክድመት ለላዶንኻ ማሼለ ደው ዶ፣ ገሌ ደው፣ ማዲል ደው፣ ገሌ ደው። ካብ 2015 ብምጡን ዓቕምን ስፍሓትን ዝተበገሰ ልምዓት ተኽሊ ጡጥ፣ ሓደ ካብቲ ናብ መስርሕ ምምስራሕ ተሪር ድሕረ ባይታ ዝፈጥር ዘሎ ልምዓት ሕርሻ እዩ። መንግስቲ ካብ ጥረ ምህርቲ ናብ ብዙሕ ረብሓ ዘትርፍ ምምስራሕ ሓያል ጻዕርን ምድላዋትን ይገብር ኣሎ። ተዋዲዱ ዝርከብ ትሕተ ቅርጽን ተዋህሊሉ ዘሎ ዓቕምን ኣብ መጻኢ ዓብዪ ተስፋ ምዃኑ እዩ ዘስምረሉ ዋና ኣካያዲ ስራሕ ኮርፖሬሽን ጽሬትን ዘራእትን ኤርትራ ኣቶ ክብረኣብ ኣብርሃም። ሽቕለት ምፍጣር ነቲ ርሑቕ ከባቢታት ዝፈጥሮ ዘሎ ዕድላት ቀሊል ኣይኮነን። እቲ ህዝቢ ኣብኡ ሰሪሑ ኣትዩ ድራር ዕለቱ ክረክብ ከሎ ቀሊል ነገር ኣይኮነን። እዚኦም ረብሓታት እዚኦም እውን ነቲ ንቐጻሊ ዝስርሓሉ ስርሓት ባይታ እንዳኸፈተ ስለ ዝኸይድ፣ ህዝብኻ ከኣ ናይ ብሓቂ ስራሕ ረኺቡ ተዓንጊሉ ቀሲኑ ክሓድር ከሎ መወዳድርቲ ስለ ዘይብሉ፣ ካብቲ ቀንዲ መትከላት ናይ መንግስትና እውን ንሱ ስለ ዝኾነ፣ ነዚኦም ዕላማታት እዚኦም ተባሂሉ ጡጥ ክዝራእ ጸኒሑ። በቲ ዓቕሚ ናይቲ ማይ ማለት እዩ። ናይ ማይ ትሕዝቶና ዘይኮነ፣ እቲ ዘለና ዓቕምታት ናይ ፖምፓን፣ እተን ከዘንቲ ኣብኡ ተዳልዩ ዘሎን። ካልእ እቲ ዓበይቲ ግራብ ባህሪ ናይቲ ከባቢ ዝያዳ ልዑል ክንክን ከም ዘድልየካ ፈሊጥካ፣ ኣብኡ እውን ከመይ ጌርካ ዓበይቲ ኣግራብ ከም በዓል ማንጎስ ዝኣመሰሉ ከም ዝፍተኑ ተገይሩ ፍረ ሂቦም ናይ ብሓቂ ዘተባብዕ ስለ ዝኾነ ንዑ ሕጂ ንምስፋሕ ከም መደብ ሒዝና ኣለና። ሕጂ ከምዚኦም ዝኣመሰሉ ፈተናታት ክግበሎ፣ እቲ ጡጥ ከኣ ከም ኣካል ናቱ ጡጥ ኣሎ፣ ምስ ናይ ምድላው መግቢ ናይ ባርካ ካናሪ መግቢ ምስ ቃጥላ ዕሸግ ስለ ዘሎ ንዑ ዝኸውን ፋሱልያ ዝኣመሰሉ ይዝርኡ ኣለዉ። እዚ ኸኣ ናይ ብሓቂ ነቲ ትሕዝቶ ጽቡቕ ስለ ዝኾነ ኣዝዩ ዘተባብዕ እዩ። እቲ መሬትሲ እዚ ወጽእ ኢልካ ትዛረበሉ ስለ ዘይኮነ፣ ከመይ ጌርካ ብምሉእ እቲ ተወጢኑ ዘሎ፣ መንግስቲ ወጢንዎ ዘሎ ተግባራዊ ኸውን፣ እዚኦም ንብሎም ዘለና ብድሆታት እንድሕሪ ደኣ ናይ ብሓቂ ክትግበሩ ክኢሎም፣ እቲ ቦታ ዘጠራጥር የብሉን። ዝኣክል ፍርያት ከም ዝርከብ ብመጠን ተታሒዙ ዘሎ ማይ ከኣ ዘሰክፍ ኣይኮነን። ዝኸበርኩም ተኸታተልቲ መደብ መኣዝን፣ ኣብ ዝቕጽል መደብና ኣብ ሕርሻዊ ልምዓት ኣግሮ ኢንዱስትሪ ኣፍሂምቦል ብሓፈሻ፣ ኣብ ምህርቲ ኣሕምልትን ፍረታትን፣ ኣብ ህንጸት ሞያዊ ዓቕምን ዕድላት ስራሕ ዜጋታትን ከኣ ብፍላይ ዘተኮረ ትሕዝቶ ከነቕርብ ኢና።